ሰላም ብሩኻት ክቡራት ሰማዕቲ ናይዚ መደብ ዝተኸታተልቲ፣ ኣብ ዝሓለፈ ግዜ ወሞት ኣበሎ ብልሕኻ ኣታ ሲኦል ከበለ ዓወትካ ብዝብል ኣርእስቲ ካብ ራእይ ዮሃንስ ምዕራፍ 1 ካብ 17 ክሳብ 18፣ ኣብ ቀዳማይ ቆሮንጦስ ምዕራፍ 15 ካብ 47 ክሳብ 54 መሰረት ብምግባር ከምዚ ኣርእስቲ እዚ ተማሂርና። ምስ ረኤኽዎ ድማ ከም ምዉት ኮይነ ኣብ ኣእጋሩ ወደቁ። ንሱ የማናይ ኢዱ ኣንበረለይ፣ ከምዚ ኸኣ እናበለ፣ ኣነ እቲ ቀዳማይን እቲ ዳሕራይን እቲ ህያውን እየ እሞ ኣይትፍራህ፣ ሞይተ እውን ነበርኩ። እንሆ ኸኣ ንዘለኣለም ኣለም ህያው እየ። መርሖታት ሞትን ሲኦልን ከኣ ኣሎኒ። ናይ ሞት መርሖ ወይ መፍትሕ፣ ናይ ሲኦል መርሖ ወይ መፍትሕ። እቲ ሓደ ከፊቱ ናብ ሲኦል ዘእቱ፣ እቲ ሓደ ኸ ኣብ ሲኦል ምስ ኣተኻ ከይትወፅእ ዝዓፁ። ስለዚ ብክልቲኡ መዕፀዊ ኣለዎ እቲ ሲኦል። ኣብ ደገ ሞት ይቕበለካ፣ ፈቲሑ ድማ ናብኡ ይዳጉነካ፣ ነፍስኻ ትዳጎን። ብውሽጢ ኸ ከይትወፅእ ሲኦል ከነው ኣቢሉ ይዓፅወካ። ነዚ ክልቲኡ የሱስ ክኣቱ ከሎ ሰይጣን ዌልካም ኢልዎ፣ ዌልካም ኢልዎ። ንመን ከም ዘእተወ ከይፈለጠ፣ የሱስ ክርስቶስ ግና ሞት ኣጽኒዑ ክሕዞ ስለ ዘይከኣለ ሲኦል ተፊኣቶ። ኣምላኽ ከኣ ተሲኡ። ስምዑ፣ ህያው ኢየሱስ ሓጢኣት የብሉን። ሲኦል ክትጸሮ ኣይትኽእልን እያ። ሞት ክሕይሎ ኣይክእልን እዩ። ሓይሊ ትንሳኤን ሓይሊ ሞትን ኣብ የሱስ እዩ ዘሎ። እምበኣር እግዚኣብሔር ክምህረና እዩ እሞ ሓፂር ጸሎት ንጸሊ። ኣቦ፣ ኣብዚ ሞት ዝገዝኣሉ፣ ኣብዚ ምፍርራህ ሞት ዝበዝሓሉ፣ ብሞት ዝስልጥኑ ዓመፅቲ ዝበዝሕሉ፣ ስልጣኖምን መሳርያኦምን ስጋዊ ሓይሎምን እናተጠቕሙ ኣብ ሃገርናን ኣብ ካልእን ንሓዋሩ ነዚ ሞት ዝኽስዕሮ ነዚ ዘፈራርህሉ ሓይሊ ካብ ኢዶም ክትምንዝዖም ብሽም የሱስ ንርእሶም ሞት ኣብ ልዕሊኦም ከም ዝስልጥን ክፈልጡ፣ ካብ ሞት ዘምልጥሉ መንገዲ ክደልዩ ረድኤትካ ክትልእከሎም ንጽሊ። እቲ ብኣኻ ዝኣምን ግና ብዘይካኻ ንኻልእ ከይፈርህ ሎሚ እዚ ፈኸራ እዚ ምሳኻ ኮይኑ ክፍክር፣ ወሞት ኣበሎ ብልሕኻ ኣታ ሲኦል ከበለ ዓወትካ፣ ብሞት ከፈራርሁ ዝገብርዎ ንዕኡ ስዒሩ ንዓኻ ዝጥምተሉ እምነት ክትቦም፣ ኣብ ማእሰርቲ ዘለዉ፣ ኣብ ፈተና ዘለዉ፣ ኣብ ገዛውቶም ምውፃእ ስኢኖም ዘለዉ ብሽም የሱስ ክርስቶስ እዚ ቃል እዚ ናብ ውሽጦም ይእቶ፣ ደው ድማ የብሎም። ክብሪ ንስምካ ይኹን ብየሱስ ክርስቶስ ስም፣ ኣሜን። እግዚኣብሔር ይባረኽ። እግዚኣብሔር ይባረኽ። ንሞት ሰዓረ ጎይታ ኣለና። ኣቱም ሓጢኣት፣ ዓመፅ፣ ነውሪ፣ ጥፍኣት ንሰብ ክትዕምፁ ብዝተፈላለየ መንገዲ ትዋፈሩ፣ ሞት ብኽሳድኩም ቀርቀብ ኣቢላ ክትሕዘኩም እዩ። እንታይ ክትገብሩ ኢኹም ሽዑ? ንሞት ሰዓረ የሱስ ካብ ሓጢኣት ዘድሕን መህደሚ ዝኸውን ደገታት ሲኦል ኣይሕይልዋን እዮም። ንማሕበረይ ኣብዚ ከውሒ እዚኣ ክሃንፃ እየ ዝበለ ኣምላኽ መሰረት ናይታ ማሕበር ዝገበሮ ንክርስቶስ እምኒ መኣዝን፣ ፍቱን እምኒ፣ ድልዱል እምኒ ዝተዓወተ። ኢሳያስ 28:16። እምበኣር ናይ ጻድቕ ሞት ክብረት እምበር ውርደት ኣይኮነን። ምስ ቀተልካሲ ዘዋረድካ ዝመስለካ፣ ክትቀትሎም ድማ ሓይሊ ዘለካ ዝመስለካ ሞት ረብሖኦም እዩ ብለካ ኣለኹ። እታ ፖለቲካ ዘለኻ ሰብ፣ ኣብ ስልጣን ዘለኻ፣ ብኣቶም እናተገዛእካ ክትዕምፅ ድማ ኢድካ እተዋፍር ንዓኻ ዛረበካ ኣለኹ ብሽም የሱስ። ሞት ቀርቀብ ኣቢሉ ክሕዘካ እዩ። ኣይተምልጥን ኢኻ ብለካ ኣለኹ። ሞት ጻድቕ ክቡር እዩ፣ ሕሱር ኣይኮነን። ሞት ረሲእከ ሕሱር፣ እ? ወረ ገሊኦም ዘይቅበሩ ኣለዉ። ነገስታት ጸኒሖም ቀብሪ ዝስእኑ ኣለዉ። ሰበ ስልጣናት ጸኒሖም ሲ፣ እ? እንታይ እሞ ክብል እየ? ታሪኽ ይመስክር፣ ታሪኽ ይመስክር። ንጻድቕ ኣብ ሞት ጸግዒ ኣለዎ ኢለ ተዛሪበካ ኣለኹ ብዝሓለፈ ግዜ። ረሲእከ ኣበይ ክትጽጋዕ ኢኻ? ምሳሌ 14:32። ሞት ንሓዋሩ ዝወሓጠ የሱስ ኣሚንና ኣለና። መዋት ስጋ እኳ እንተለና፣ እቲ ውሽጥና ዘሎ ግን ናይ ትንሳኤ መንፈስ ወዲ ኣምላኽ ዘለዎ ህይወት ኣለዎ። ናይ ዘለኣለም ህይወት ወዲ ኣምላኽ ዘይብሉ የብልካን። ክዕምፀካ እዩ ሞት፣ ክዳጉነካ እዩ ናብ ሲኦል። ኣይክትወፅእን ኢኻ፣ ኣይክትወፅእን ኢኻ። ንዓ መድሓኒ ተዳልዩልካ ኣሎ፣ ንሱ ድማ የሱስ እዩ። የሱስ ወዲ ኣምላኽ። ብትንሳኤ ተስፋ ዝገብሩ ናይ ብሉይ ኪዳን ሰባት ኣለዉ። ድሕሪ ሞት ተስፋ ከም ዘለዎም ተዛረቡ። በዓል ኢዮብ ኣብ ምዕራፍ 19፣ በዓል ኣብርሃም ኣብ ዕብራውያን 11፣ በዓል ዳዊት ኣብ መዝሙር ዳዊት 16፣ በዓል ኢሳያስ ኣብ ኢሳያስ 25፣ በዓል ሆሴዕ ኣብ ሆሴዕ ምዕራፍ 13። ካብዚ እኮ ይምፅዎ ጳውሎስ። ካብ ሆሴዕ 13 እኮ ይምፅዎ ወሞት ዝብል። እንታይ ዝብል ኣብ ሆሴዕ 13 ቁፅሪ 14? ካብ ኢድ ሲኦል ኣድሕኖም፣ ካብ ሞት ሲኦል ኣድሕኖም፣ ካብ ኢድ ሲኦል ኣድሕኖም፣ ካብ ሞት እብጆም። ኣታ ሞት ፌራኻ ኣበይ ኣሎ? ፌራ ኢልዎ ዘሎ ትምሽምሽ፣ ትጨኑ፣ ፌራ ትኸውን። ኣብኡ ምስ ኣተኻ ዘውፅኣካ የለን። ካብኡ ዘተስእ ንምውታት ደቂሶም ዘለዉ ትፈልጡ ዲኹም? ንቅዱሳን ሞይቶም ኣይብልን እዩ መፅሓፍ ቅዱስ። ደቂሳ ኣላ ኢልዋ ነታ 12 ጓሉ ዝሞተቶ ደቂሳ ኣላ ኢልዎም ስሒቖሞም። ኣብ ሉቃስ ምዕራፍ 8 ተፃሒፉ ኣሎ። ኣልኣዛር ደቂሱ እዩ ንዑናይ ኢልዎም። ደቂሱ እንተኮይኑ እስኪ ትስእ ኢሎሞም። እቶም ደቂሶም ዘለዉ ይብል ጳውሎስ። ድቃስ ፍልልዩ ናይ ድቃስ ደቂስካ ትትስኦ ናይ 8 ሰዓት ምዚ ድቃስ ኢልዎ ዘሎ መፅሓፍ ቅዱስ እቲ ሓፂር እዩ፣ እቲ ከዓ ነዊሕ እዩ። ፍልልዩ እሱ ጥራይ። ዓሪፎም ኣቦይ ክሶ ኢኻ ትብል፣ ሞይቶም ኣይትብልን ኢኻ። ኣታ ዓረፍቲ ይብለካ ኣለኹ ብሽም የሱስ ክርስቶስ። ሞት ረብሕኦም ዝኾነ በዓል ጳውሎስ ኣብ ፊልጵ ምዕራፍ 1። ናይ ሓድሽ ኪዳን ቅዱሳንከ ጴጥሮስ ህያውን ዘይፅምሉን ዘይረክስን ኣብ ተዳልዩልኩም ዘሎ ህያው ተስፋ ቀዳማይ ምዕራፍ። ጳውሎስ ኣብ ቀዳማይ ቆሮንጦስ 15፣ ኣብ ካልኣይ ቆሮንጦስ ሓምሻይ ምዕራፍ፣ እዚ ናይ ውርደት ስጋና፣ እዚ ግዝያዊ ድንኳን ክፈርስ እዩ፣ ብኢድ ሰብ ዘይተሃንፀት ኣምላኽ ዝሰርሐ ቤት ክብል ከሎ ሰማያዊ ስጋ ኣብ ካልኣይ ቆሮንጦስ ሓምሻይ ምዕራፍ ሰማያዊ ስጋ። ስምዑ እንዶ፣ እንድሕሪ ኣማኒ ድሕሪ ሞት ተስፋ ዘይብሉ ኮይኑ ካብ ኩሉ ሰብ ዘደንግፅ በል ንሱ እዩ። ንሕናስ ተስፋ ንዘይብሉስ ስቕ ኢልና መከራ ንፀግብ፣ ስቕ ኢልና ንስጎግ መስለካ? ተስፋ ስለ ዘለና። ንስኻ ኸ ተስፋ ኣለካ ዶ? ኣለካ ዶ? ኣለኪ ዶ? ተሳደዲ ዘለኺ ዓመፀኛ ተነስሕ እብለካ ኣለኹ በኢየሱስ ስም። ተነስሕ እብለካ ኣለኹ። ኣብ ሞት ፀግዒ ኣለዎ ፃድቕ እኮ ኢለካ። ስለዚ ኣብ ፊልጵ ሳልሳይ ምዕራፍ ጳውሎስ ካብ 20 ክሳብ 21፣ ገሊኦም ናይ ሎሚ ክርስትያን ግን ፀላእቲ መስቀል፣ ሓሳቦም ናይ ምድሪ፣ ክብረቶም ነውሮም ዝኾነ ዝጫማለቑ፣ ካብ ሰበይቲ ናብ ሰበይቲ ዝሓልፉ ሰብኡት፣ ካብ ሰብኣይ ናብ ሰብኣይ ዝሓልፋ ኣመናዝር ክቐፅዓኪ እዩ እግዚኣብሔር። ክርስትያን እየ እናበልካ ከም ድላይካ ትገብር፣ ኣብ ደገ ካብ ስጋኻ ትገብሮ ወላ ሓንቲ፣ እንቋዕ ደኣ ጎይታ ተቐበልካ እምበር ዝብሉ ሓሰውቲ ከጥፍኡኺ እዮም። ኣብዚ ሓሊፎም ኢኺ። ኣብ ብሎኮ እግዚኣብሔር መን ክሓልፈኪ? ኣብ ብሎኮ እግዚኣብሔር መን ክሓልፈካ እዩ? ብሎኮ ሰብ ሓሊፍካዮ፣ ብሎኮ ሰብ ሓሊፍክዮ። ማይ ጉድነስ። ኣብ ቀዳማይ ተሰሎንቄ ምዕራፍ 4 ካብ 13፣ ምኽንያቱ የሱስ ክርስቶስ ህይወትን ትንሳኤን እዩ ይብለካ ኣሎ። ትንሳኤን ህይወትን ኢኻ። ትትንስእ ህያው ከዓ ኮንካ ንዘለኣለም ትነብር። ብመን ተኣምን ይብለካ ኣለኹ። ብመን ተኣምን? እምበኣር እቲ ዝብጀወኒ ህያው እዩ ኢሉ ኢዮብ 19 ሲ ተስፍኡ ክዛረብ ከሎስ ካብ 25 ክሳዕ 27። ግናኸ እቲ ዝብጀወኒ ህያው እዩ። ህያው ምዃኑ ይፈልጥ ኣለኹ። ንሱ ኣብ መወዳእታ ኣብ ልዕሊ ምድሪ ክቐውም እዩ፣ እዎ ክመጽእ እዩ። እዚ ቆርበተይ ምስ ጠፍአ፣ እዚ ብገልዒ ዝሓኮ፣ መዓልቲ መዓልቲ እናተቐርፈ ኣብ ካሻ ዝእክቦ ዝነበረ መስኪናይ፣ ጭዋዳታቱ እናተጨደደ፣ ሓድሽ ቁስሊ፣ ንሱ ምስ ሓወየ ሓድሽ ቁስሊ፣ ዓቕሉ ዝጸበቦ ሰብ ይዛረብ ኣሎ። ሽዑ ምስ ስጋይ ንኣምላኽ ክሪኦ፣ ሓድሽ ስጋ ኣነ ባዕለይ ክሪኦ፣ ኣዒንተይ ክሪኦ፣ ካልእ ኣይኮነን። ክትርእዮ ዲኺ? ብሓባር እኮ ኣይኮነን ዝዛረብ ዘሎ። ብዛዕባኻ እንታይ ትብል? ብዛዕባ ርእስኻ፣ ብዛዕባ ርእስኺ እንታይ ትብሊ? እምበር ሞት ረብሓ ኣለዎ፣ ረብሓ ኣለዎ። ነቶም ብክርስቶስ ዝኣምኑ ረብሓ ኣለዎ። ፊልጵ ምዕራፍ 1፣ ቀዳማይ ቆሮንጦስ ምዕራፍ 3፣ ኣብ ምዕራፍ 3 ቀዳማይ ቆሮንጦስ ሞት ናትኩም እያ፣ ዓለም ናትኩም እያ ኢሉ። ጴጥሮስ ጳውሎስ ጥራይ ኣይኮነን ናትኩም ኢልዎም። ሞት ናትኩም እዩ፣ ናተይ እዩ፣ ኣንበርኪኹለይ እዩ፣ ስዒሩለይ ኢየሱስ። ስማዕ ስምዒ፣ ማይ ጉድነስ። ስለዚ ናብ ምውዳእ ገጸይ ክኸይድ፣ ሞትን ትንሳኤን ህይወትንሲ ንዝኣምን ክርስትያን እንታይ እዩ? ትፈልጡ ዲኹም? ሃዋርያት ዋና ኣርእስቶም ብዛዕባ ሞትን ትንሳኤን ክርስቶስ እዮም ኣውራ ስብከቶም ነይሩ። ግብሪ ሃዋርያት ምዕራፍ 2፣ ግብሪ ሃዋርያት ምዕራፍ 4 ብዛዕባ ትንሳኤ ክርስቶስ ከየብከሩ ብትብዓት ይሰብኩ ነበሩ። ኢየሱስ ተንሲኡ እዩ። ሓሰውቲ መማህራንካ ምስ መሓመድ፣ ምስ ካልኦት ናይ ቡድሃ፣ ናይ ሽንቶ፣ ናይ ብራንሃም ዝበሃል፣ ናይ ካልኦት ናይ ኢራን ፍልስፍና ዘምፀኤ ካልኦት ካልኦት ኩሎም ሞት ኣይሰዓሩን፣ ብሞት ደኣ ተሳዒሮም እምበር። ስማዕ እብለካ ኣለኹ፣ ስምዒ ይብለካ ኣለኹ። ብሞት ዶ ትምካሕ ኢኻ? ትምክሕ ዲኺ? ሃይማኖት ሒዝካ ኣለኻ። ዳሕራይ ከትፈልጥ ዲኻ? ብሞት ክሳድካ ተዓምጢሩ ከይደለኻ ናብ ሲኦል ከም ትኸይድ የሱስ ጥራይ እዩ ከናግፈካ ዝኽእል። ናይ ትንሳኤ መንፈስ ተቐበሎ። የሱስ ህይወት እዩ። ኣነ ትንሳኤን ህይወትን እየ ኢልወን ንማርታን ንማርያምን። እምበኣር ከምዚ ይብል ኣለኹ፣ እቲ ዝያዳ ተፍቅሮ፣ ዝያዳ ልብኻ ዝወሰደ፣ ንዕኡ ትግዝኦ ኢኻ እሞ፣ እቲ ዝያዳ ትፈርሆ ኸዓ ንዕኡ ትንብርከኽ ከይፈተኻ። እሞ ንመን ኢኻ ዝያዳ ሎሚ ተፍቅሮ ዘለኻ? ንመን ኢኺ ዝያዳ ትፈርህዮ ዘለኺ? ንሱ ገዛኢኻ እዩ፣ ብፍርሃት ገይሩ ዝገዝእ። ደብተራ ብፍርሃት ገይሩ ይገዝእ። ጠንቋሊ፣ ንርእስኻ ከተድሕን ዘይትኽእል፣ ፈላጢት እየ ትብል፣ ከተድሕን ዘይትኽእል፣ ተፈራርሃኪ። ኣይትፍራህ። ንርእሱ ዘይኮነ። ሓንቲ እስላመይቲ ናብ ክርስትና ዝመፀሲ ከምዚ ክገብረልኪ፣ ዋ፣ ንርእሳ ዘይፈለጠት፣ ንርእሳ ዘይኮነስ ከመይ ገይራ እያ ንዓይ ትኸውን ኢላስ፣ መርሚራ መራሚራስ፣ ኣታ ሓቀኛ ኣምላኽ ኣበይ ኢኻ ዘለኻ? ነዚኣ ኣይፈርሃን እየ። ድሓር ከተፈራርሃ ብዙሕ ፈቲና። ሰዓሪት ግን ኮይና፣ ጎይታ እቲ ወንጌል ብርሃን ኣብሪሁላ፣ ኣስላመይቲ ክነሳ እብለካ ኣለኹ። ስማዕ። ስለዚ እቲ ዝያዳ ትፈርሆ ንሱ እዩ እተምልኾ፣ ትሰግደሉ። ኣይትፍራህ። ብዘይካ ክርስቶስ ኣይትፍራህ። ብዘይካ እግዚኣብሔር ኣይፍራህን። መጽሓፍ ቅዱስ ብኣይትፍራህ እዩ መሊኡ። ዘፍርሁና ኣብዚ መሊኦም ስለ ዘለዉ፣ ፍርሃት ናይ ሞት ንኹሉ ሰብ የንጸላልዎ። ንዑ መጋረጃ ቀንጢጡ፣ ነቲ ጉልባብ ክቕንጥጦ እየ ዝበለ ኢሳያስ ይቕንጥጠልካ ግዲ። ዘፍርሃካ ዝነበረ ቅንጥጥ ኢሉ ናይ እግዚኣብሔር መንፈስ ይወረካ፣ ናይ ህይወት መንፈስ። ክብሪ ንስሙ ይኹን። እምበኣር ንሞትን ንኣምላኽን ብሓደ ግዜ ክትፈርሁ ኣይትኽእሉን ኢኹም። ንኽልተ ብሓደ ግዜ ክትፈርሁ፣ ብሓደ ግዜ ክትግዝኡ ፈጺምኩም ኣይትኽእሉን ኢኹም። ኢሳያስ ምዕራፍ 8፣ ንሱ ፍርሃትኩም ይኹን፣ ንሱ ስንባድኩም ይኹን። ይፈርህዎም እዮም ኢልካ፣ ተመሓሒሎም እንደሞ ምስ ሞት ኢልካ፣ ንዓኣቶም እናፈራህካ እግዚኣብሔር ይግስጸካ። ኢሳያስ፣ ትንቢት ኢሳያስ ምዕራፍ 8 ካብ 12 ኣንብቡ። ኣንብብዮ እብለኪ ኣለኹ። ንሱ ፍርሃትኪ ይኹን፣ ስስምባድካ ይኹን። ምስኡ ተመላለስ። ጻድቕ ኣይስንብድን እዩ፣ ኣይፈርን። ረሲእ ጥራይ እዩ። ጀጃው። እዞም ሓጢኣት ዝገብሩ ሰብ ክቐትሉ ዝውዕሉ ቀልባዕ ቀልባዕ ክብሉ እዮም ዝነብሩ። ሸበድበድ፣ ኣንታ መሽበድበዲ፣ ንዓና ኣብ ጎይታ ዓመፅ ጌርካ ብትብዓት ክትከይድ ኣይትኽእልን ኢኻ። ኣርቲፊሻል እዩ ትብዓትካ፣ ኣርቲፊሻል እዩ ትብዓትካ። ሓሶት። ሰይጣን ንግዚኡ ዘጎልበበካ ትብዓት ዘለካ ዝመስለካ፣ ሰይጣን ምስ ተሳዕረ እንታይ ክትገብር ኢኻ? ሰይጣን እቲ ተምልኽሉ ትጥንቁልሉ ዘለኺ ገዲፉኩም ምስ ከደ እንታይ ክትገብሪ ኢኺ? ብሽም የሱስ እንታይ ክትገብር ኢኻ? ስማዕ ስምዕ እብለክ ኣለኹ። ብእልፊ ጠንቆልቲ ዝመልአ ሃገር ስማዕ እብለካ ኣለኹ። ፈራህ ከይገብረካስ ኣይትፍርሃዮም እዩ ዝብል። እንተ ደኣ ንኣምላኽ ገዲፍካ ካልእ ተፍርህ ኮንካ ኣሕሊፉ በካ፣ ኣሕሊፉ በኪ፣ ይህበካ ኣይህበኪ እብለክ ኣለኹ። ሻምናይ ምዕራፍ ቁፅሪ 11፣ እግዚኣብሔር ብሓያል ኢድ ከምዚ ኢሉ ተዛረበኒ፣ ብመንገዲ እዚ ህዝቢ እዚ ከይመላለስ ከምዚ ኢሉ ገሰጸኒ። ጠንቋሊ ገለ ክብል እዩ ዝውዕል እቲ ኩሉ ህዝቢ፣ ህዝቢ ኤርትራ ምስ ጠንቆልቲ ትውዕል ምሽኪናይ። ብመንገዲ እዚ ህዝቢ እዚ ከይመላለስ ከምዚ ኢሉ ገሰጸኒ። ንኤርምያስ ከ ኣብ ምዕራፍ 10 ከዓ ገሲፅዎ፣ ብመንገዲ ምምራቕ ኣህዛብ ኣይትኺዱ፣ ይፈርህዎም ኢልኩም ኣይትፍርሁ ይብል። ቁፅሪ 12፣ እዚ ህዝቢ እዚ ተመሓሒልና ኢና ምስ ሞት፣ ምስ ጋኔን፣ ምስ ሸይጣን፣ ምስ ናይ መዓሙቕ፣ ምስ ጥንቆላ፣ ምስ ሃጋን። ኪድ ባዕልኻ ትፈልጥ፣ ተሳዒሮም እዮም። እዚ ህዝቢ እዚ ምምሕሓል ዝብሎ ኩሉ ምምሕሓል ኣይትብልዎ። ኣለዎም ዶ ኪዳን? ኣለዎም ዶ ዝኣተውዎ? ብርቱዓት እዮም ኣይትበል። ብኣፍክ እናውፃእኻ ይስዕረክ ኣሎ። ብኣፍካ እናውፃእኻ ይስዕረካ ኣሎ። እታ ጀጃው ሰብኣይ ተባሂልካ ብኣቶም ትጀጁ ኣይትጀጁ ይብለካ ኣለኹ። ብኣቶም ኣይትሰክሑ ምስ በለ፣ ነቲ ዝፈርሆ ከዓ ኣይትፍርህዎ፣ ብኡ እውን ኣይትሰክሑ፣ ኣይተንቀጥቅጡ። ንእግዚኣብሔር ጎይታ ሰራዊት ንዕኡ ስምባድኩም ይኹን፣ ንሱ ስምባድኩም ይኹን። ብኡ ሰንብድ፣ ብኡ ፍራህ ጥራይ። ዋላ ንንጉሲ ኣኽብርዎ ደኣ ይብል እምበር ፍርህዎ ኣይብልን መፅሓፍ ቅዱስ። ቀዳማይ መልእኽቲ ጴጥሮስ ምዕራፍ 2 ቁፅሪ 17 ብቦታ ኣንብብዮ እብለክ ኣለኹ። ንኹሉ ሰብ ኣኽብሩ ኢሉ፣ ሕውነት ኣፍቅሩ ኢሉ፣ ንእግዚኣብሔር ፍርህዎ ኢሉ፣ ንንጉስ ከዓ ኣኽብርዎ ኢሉ። ኣኽብርዎ ኢሉ እምበር ፍርህዎ ኢሉ። ዝፍርህ ሓደ ጥራይ እዩ፣ ኩሉ ብኢዱ ዝኾነ፣ ሞትን ሲኦልን ኣብ ኢዱ ዝሓዘ፣ ህይወት ኣፍንጫ ዘላ ኣብ ኢዱ ዝሓዘ፣ መንገዲ ሰብ ኣብ ኢዱ ዝኾነ፣ ወዲ ሰብ ካብ ኢዱ ክስወር ዘይክእል፣ ሰማይን ምድርን ዝመልእ፣ ንዑ ንፍርሃዮ፣ ኣይተንእሶ። ምስ ፍጡራት፣ ምስ ሸይጣን፣ ምስ ጋኔን፣ ምስ ዝውዱቕ ተመዓራርዮ፣ ንኣምላኽ ተመዓራርዮ። ሰብ ኣይትፍርሃ ይበለን ድዩ? ዕብራውያን ምዕራፍ 13 ፍቕዲ 6ን 7፣ እግዚኣብሔር ረዳእየ እዩ ኣይፈርን፣ ሰብከ እንታይ ከይገብረኒ በል። እንተ ደኣ ንኣምላኽ ትፈርህ ኮንካ ኣጆኺ፣ ኣጆኻ፣ ንሱ ስምባድኩም፣ ንሱ ፍርሃትኩም ይኹን ኢሉ። እምበኣር ናብ ምውዳእ ገፀይ ይኸይድ ኣለኹ፣ ኣስተውዒልካ ስማዕ። እምበኣር ንሞትን ንኣምላኽን ብሓደ ግዜ ክትፈርሁ ይትኽእሉን ኢኹም። ወይ ንሞት ወይ ንኣምላኽ። ንሰብን ንኣምላኽን ብሓደ ግዜ ክትፈርሁ ይትኽእሉን ኢኹም። ወይ ንኣምላኽ ወይ ንሰብ። ንሰይጣንን ንኣምላኽን ብሓደ ግዜ ክትፈርሁ ይትኽእሉን ኢኹም። ወይ ንኣምላኽ ወይ ንሰይጣን፣ ወይ ንጠንቋሊ ወይ ንእግዚኣብሔር። ስማዕ፣ ስምዒ እብለክ ኣለኹ። ንዑ ጥራይ ክንፈርሆ ተፀዊዑ ኣሎ። ካልእ ኣማልኽቲ ዝበሃል ባዕሎም ብፍርሃቶም ንሰብ ኣፈፍርዮም ኣምላኽ ገይሮሞም። ኣማልኽቲ ዝበሃሉ የለውን፣ ሓደ እዩ ኣምላኽ። ቀዳማይ ቆሮንጦስ ምዕራፍ 8 ኣንብቦ። ኣማልኽቲ ዝበሃሉ እንተለዉ ኣለዉ፣ ከዓ ኣብ ምድሪ ጎይቶ ዝበሃሉ እንተለዉ ባዕላቶም ንሰብ ብፍርሃት ዝጎይተትሉ። ንዓና ግን ሓደ እግዚኣብሔር ኣለና፣ ሓደ የሱስ ክርስቶስ ጥራይ ከዓ፣ የለን ካልእ ዝፍራህ። ብኡ ዝኣምን ኣይሓፍርን እዩ። ብኡ ዝኣምን ይሀድም እምበር ኣይሃድምን ኢለኩም ኣለኹ። ብኡ ዝኣምን ይድሕን እምበር ኣይኩነንን እዩ። ስሙ ፀዊዑ ዝሓፈረ የለን። እቲ ስም ክትፅውዕዮ ከለኺ ለሚድክዮ ኣለኺ። እዚ ስም እዚ ግን ኣብ ልዕሊ ኩሉ ዝሰልጠነ፣ ንኩሎም ዘንበርከኸ፣ ነቶም ኣጋንንትን ርኹሳት መናፍስትን ሲኦልን ጥራያ ዝገበረ፣ ኣፅዋሮም ገፊፉ ብግልፂ ዘስተሓፈረ። ኣፅንዓዮ ንክርስቶስ፣ ፍለጦ ንክርስቶስ። ኣብ ኣፍካ የሱስ የሱስ ስለ ዝበልካ ፈሊጥካዮ ማለት ኣይኮነን። መርምር፣ መን እዩ እዚ ክርስቶስ በል፣ በሊ። ኤፌሶን ምዕራፍ 1 ካብ 19 ክሳብ 23። ብስምካ እምበር ኣጋንንቲ ይግዝኡና ኣሎ። ወ ሰይጣን ከም መብረቕ ወዲቑ ስለ ዝኾነ ጫሕ ዝበለስ ከፍርሃካ፣ ድርቡይ ብሓጢኣት ተመልአ ፈራህ እኮ እዩ ሰይጣን። ኣህድምዎ እኮ ኢሉ ንዲያብሎስ ተጻረርዎ፣ ንሱ ድማ ካባኻትኩም ክሃድም እዩ። መዓስ? ንኣምላኽ ምስ ተገዛእክዮ ግዲ፣ ምስ ኣምላኽ ምስ ኮንክ ግዲ፣ ኣምላኽ ሓይልኻ ምስ ገበርካዮ ግዲ፣ ኣምላኽ ህይወትክ ምስ ገበርክዮ ግዲ፣ ኣምላኽ ጽላልኪ ምስ ገበርክዮ ግዲ፣ ምስ ገበርካዮ። ስማዕታ ዓብየ ሃይማኖት ኣለኒ ትብል ሸይጣን ከፍርሃካ ዝውዕል ሰብኣይ፣ ሰብኣይ ኤርትራ ምስ ጠንቆልቲ ኣብኡ ባዕልኻ ኸድካ መከራ ዘእትኻ እግርኻ ዝተሓላለኸ ንዓኸ ድማ ብለክ ኣለኹ። ትፈልጡ ዲኹም ኣብ ኤርምያስ 44 ጣዖት እናምለኽና ከለና ድሓን ነርና ኢሎም። ሕጂ ግን ንዓ ምስ ሓደግና እያ ናይ ጠፈር ሰማይ ዘምልኹ ዝነበሩ መከራ ይበዝሓና ኣሎ። "መይፈለጥኩም እንዲኹም?" ኢልዎም። እቲ ቀደም ተምልኽዎ ዝነበርኩም ናይ ጣዖት ኣምልኾ ንዕኡ ዘኪሩ እኳ እዩ። ሕጂ ተነሳሕ። ንስኻ ተረሳዕካዮ እግዚኣብሔር ኣይርስዖ። ንስኺ ተረሳዕክዮ ኣቦኹን ተረስዖ። ንስኻ ንዓኺ ኣብኡ ወሲዱኪ፣ ንዓኻ ኣብኡ ወሲዱ እንተገበርካዮ ንስኻ እንተረሳዕካዮ ንሱ ኣይርስዕን እዩ። ዘኪሩ ኸጥቅዓካ እዩ። ተነሳሕ፣ ምሕረት ለምን። ፈጣርን ፍጡርን ኣይተሰማምዕ። መን ኣራኺብዎ? እግዚኣብሔር ተመስገን ይኹን። ንመን ደኣ ንፍራህ ኢለኩም ኣለኹ? ንኣምላኽ ጥራይ። ኢሳያስ 8 ኢለኩም፣ ቀዳማይ ጴጥሮስ 3 ኢለኩም። እግዚኣብሔር ይመስገን። ይተኣኻኸቡ ኣለዉ ግና ካባይ ኣይኮነ። እቲ ንዓኸ ክወግእሉ ተሰርሐ ኣፅዋር ኣይክጠቅምን። ነቲ ትስኣክ ልሳን ክትረትዕዮ ኢኺ ዝብል ኢሳያስ 54 ካብ 12 ክሳዕ መወዳእታ። እግዚኣብሔር ይመስገን። ስብሓት ንስሙ ይኹን። እምበኣር ኢየሱስ ስለምንታይ ሞይቱ? ስለምንታይ ሞይቱ? መጀመርያ ንዓለም ክኹንን ኣብ መስቀል ተሰቒሉ። ዮሃንስ ምዕራፍ 12። ካልኣይ ካብ ምድሪ ልዕል ምስ በልኩ ንኹሉ ናባይ ክስሕቦ ኢሉ ኣብኡ እቲ ምዕራፍቲ ገዛ ናይዚ ዓለም እዚኣ ንወፃኢ ክድርበ እዩ። ዓለም ተፈሪድዋ ኢሉ። ዓለም እዛ ብሓጢኣት ትምካሕ ነውራም ከም ድላያ ትኸይድ ኮኒንዋ እዩ። ካልኣይ ካብ ምድሪ ልዕል ምስ በልኩ ንኹሉ ናባይ ክስሕቦ እየ። ንዓይ ንዓኻትኩምን ኣብ መስቀል ተሰቒልና ምስኡ። ንሱ ክስቀል ከሎ በይኑ ተሰቕለን። ንምንታይ? ኣባና ዝሕይለና ዝነበረ ካብ ሸይጣን ዝተመቐልናዮ ኣረጊት ሰብ ሓጢኣት ክንገብር ብትምኒት ሓሶት ዘስሕተና እሞ ዘጥፍኣና ንዕኡ ክሰቅል። ድሓርከ ክመውት እሞ ነቲ ሓይሊ ሞቱ ኣብ ኢዱ ዝሓዘ ሰይጣን ናብ ሲኦል ወሪዱሲ ክስዕሮ ክምንዝዖ። ዕብራውያን ምዕራፍ 2 ካብ 14 ክሳብ 16። ድሓርከ ተንሲኡስ ስዒሩ ኣብ የማን ግርማ ብኽብሪ ተቐሚጡ ኣሎ እሞ ንጸላእቱ መርገጽ እግሩ ክገብሮ ኣፅዋሮም ገፊፉስ ንሞት ስዒሩስ ኣብ የማን ግርማ ተቐሚጡስ መርገጽ እግሩ ገይርዎ። መርገጽ እግሩ ከም ዘሸግሩኻ። ስለዚ ብምኽሪ ኣምላኽ እዩ ሞይቱ። ይሁዳ ስለ ዝቐተሎ ኣይኮነን ሞይቱ። ኣይሁድ ስለ ዝዓመፅዎ ኣይኮነን ሞይቱ። ምኽሪ እግዚኣብሔር ግና ንሱ ሞይቱ ንዓኹም ህይወት ክህብ እዩ። ብዕላማ እዩ ሞይቱ፣ ብዕላማ ድማ ተስዩ። ብዕላማ ንዝነብር ክርስቲያን ከዓ ዓወት ይኾነሎ። ክብሪ ንስሙ ይኹን፣ ክብሪ ንስሙ ይኹን። እምበር ከምቲ ኣቐዲመ ዝበልክኹም ነቲ ቀዳማይ ሞት ድቃስ እዩ ዝብሎ፣ ካልኣይ ሞት ኢኻ ትፈርህ ዘለካ። ካልኣይ ሞት እዩ። ካልኣይ ሞት ንሱ ካብ ቀዳማይ ሞት ካብ ሰብ ኢኻ፣ ካብ ገጽ ሰብ ኢኻ ትርሕቕ። ካልኣይ ሞት ግን ይብለካ ኣለኹ። ካልኣይ ሞት ግን ይብለክ ኣለኹ። ካብቲ ህይወት ዝኾነ እግዚኣብሔር፣ ካብቲ ብርሃን ዝኾነ እግዚኣብሔር፣ ካብቲ ሓያል ዝኾነ እግዚኣብሔር፣ ካብቲ መሓሪ ፈቃር መንግስቲ ኣምላኽ ዘውርስ ብርሃን ዝኾነ ኣምላኽ ርሒቃስ ንሓዋሩ ካብ ገጹ ምርሓቕ እዩ ቀዳማይ። ርሒቃ ኸ ኣብ ሲኦል ሓዊ እሳት መቕጻዕቲ ሓጢኣት። እሞ ሓጢኣት ተገይረ ደኣ እሞ እንታይ? እሞ ንኹሉ ሓጢኣት ዲ ኸጥፎ? መድሃኒት ተዘይመጽእሲ ከምኡ ኢልካ መጉረምረምካ። ኢየሱስ ግን መድሃኒት ኮይኑ እዩ። ብኡ ዝኣምን ኣይሓፍርን ኣይሃድምን። ሞት ሰዓረ ኢየሱስ እመን። መርሖ ሞትን ሲኦልን ኣብ ኢዱ እዩ ዘሎ። እነግረካ ኣለኹ፣ ንዮሃንስ ዝበሎ ንዓኻ ኣብለካ፣ ጴጥሮስ ዝፈከሮ ኣብ ቀዳማይ ቆሮንጦስ 15 ድማ ንሱ እነግረካ፣ እነግረኪ ብርኽቲ፣ እነግረካ ኣብለካ ኣለኹ። እምበኣር መጽሓፍ ቅዱስ ብኣይትፍራህ ዝመልአ እሞ ንማንም ኣይትፍርሁ ብጀካ ንእግዚኣብሔር።